እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰንበት 21 ታሕሳስ 2014 መደብና መጀመርያ ዕለታዊ ዜና ክነቕርብ ኢና። ብድሕሪ እዚ ኸዓ ኣስመረት መደብ ሰንበት ሒዛ ተዳልያ ኣላ። ሰናይ ምክትታል ንምነየልኩም። Afrika de ulo, kalube ka sabali, kele bi mogo tinyende, ja kele manyinde. Dileki kolombe jemina yele pete, kalube ka sabali, kele bi mogo tinyende, kele manyinde. Afrika de ulo, kalube ka sabali, kele bi mogo tinyende, ja kele manyinde. Afrika de ulo, kalube ka sabali, kele bi mogo tinye, kele manyinde. Foofu la. Ya, Togo ye sanu ye, Togo ye sanu de. Togo ye sanu ye, Togo tɛ singala fewu, fewu, fewu. Ya, Togo ye sanu ye, Togo ye sanu de. Togo ye sanu ye, Togo tɛ singala fewu, fewu. Wari ye moto fɛ lambe t'i la, sanu ye moto bolo lambe t'i la. Wari ye moto fɛ lambe t'i la, sanu ye moto bolo lambe t'i la. Alhaji Mamadu Lolo. እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ብሪጋዴር ጀነራል ተኽለ ክፍላይ ምስ ላዕለዎት ኣባላት ጸጥታ ዞባ ከሰላ ተራኺቡ ኣብ ምስጢራውያን ዛዕባታት ከም ዝተዘራረበ ተቓሊዑ። ስርዓት ኣስመራ ኣብ ወጻኢ ሃገራት ናብ ዝርከባን ብደለይቲ ለውጢ ዝምእዘናን መራኸቢ ብዙሓን ኣገደስቲ ምስጢራት ተመሓላልፉ ኣለኹም ብምባል ነስታት 23 ዜጋታት ኣሲሮም። ሕርቱም ማሕበረ ቁጠባዊ ህይወት ዝጠንቁ ቅትለትን ስርቅን ኣብ ሓያሎ ከተማታት ሃገር ይብእስ ከም ዘሎ ተገሊጹ። ዜና ብዝርዝር። ብሪጋዴር ጀነራል ተኽለ ክፍላይ ማንጁስ ብሰንበት 14 ታሕሳስ 2014 ናብ ዞባ ከሰላ ዘይወግዓዊ ምብጻሕ ብምክያድ ምስ ላዕለዎት ኣባላት ጸጥታ መንግስቲ ሰሜን ሱዳን ተራኺቡ ኣብ ምስጢራውያን ዛዕባታት ከም ዝተዘራረበ ምንጭታት ድምፂ መድረኽ ካብቲ ከባቢ ኣመልኪቶም። ብመሰረት ሓበሬታ ምንጭታትና መሰረታዊ ዕላማ ዘይወግዓዊ ርክብ ብሪጋዴር ጀነራል ተኽለ ማንጁስ ምስ ሰብ መዚ ጸጥታ ዞባ ከሰላ ኣብቲ መግትኢ ተሳኢንዎ ዘለዉ ዋሕዚ ኤርትራውያን ናብ ሱዳን ዝዓለመ ከይኮነ ከም ዘይተርፍ ምብጻሕ እዚ ላዕለዋይ ወተሃደራዊ በዓል ስልጣን ስርዓት ኣስመራ ድማ ነዚ ዋሕዚ ስደት መግትኢ ንኽግበረሉ ካብ መንግስቲ ሱዳን ቀጥታዊ ደገፍ ንምርካብ ከም ዝኾነ ኣሚቶም ኣለዉ። ምንጭታትና ምብጻሕ ብሪጋዴር ጀነራል ተኽለ ማንጁስ ናብ ከሰላ ብዝምልከት ኣረጋጊጾሞ ካብ ዘለዉ ካልእ ሓቂ እውን ጉዳይ እቲ ብኣባላት ጸጥታ ዞባ ከሰላ ተቐይዱ ዝጸንሐ ብርሃነ ዝተባህለ ኣባል ስለያ ባዶ ሓሙሽተን መርማሪ እሱራት ስግረ ዶብን ምስ ሰበ ስልጣን ጸጥታ ናይታ ዞባ ተዘራሪቡ ንኽፍታሕ ዝተመደበ ምንባሩ ክፍለጥ ተኻኢሉ ኣሎ። ብሪጋዴር ጀነራል ተኽለ ማንጁስ ምስ ሓለፍቲ ጸጥታ ነዊሕ ዝርርባት ድሕሪ ምክያድ ነቲ ተቐይዱ ዝጸንሐ ኣባል ስለያ ስርዓት ኣስመራ ክፍታሕ ከም ዝተገብረ፣ ኣብ ሓጺር እዋን ድማ ብፍለይቲ መኪና ናብ ከተማ ተሰነይ ክሓልፍ ከም ዝኸኣለን ዘመልከቱ ምንጭታት ድምፂ መድረኽ፣ ኣቐዲሙ ብኣባላት ጸጥታ ዞባ ከሰላ ክቕየድ እንከሎ ምስኡ ዝተታሕዘ ዓሰርተታት ኣሽሓት ዶላር ኣሜሪካ ተሃጊሩ ጥራይ ኢዱ ከም ዝተመልሰ ኣገንዚቦም። ስርዓት ኣስመራ ምስ መንግስቲ ሰሜን ሱዳንን ራሻይዳን እናተላዘበ ኣብ ዘይሕጋዊ ንግዲ ደቂ ሰብ ብዝተራቐቐ ሜላታት ብዙሕ ዓቕሚ ኣውፊሩ ከም ዘሎ ብሓያሎ ኣህጉራውያንን ዞባውያንን ተሓለቕቲ ሰብኣውነት ይውቀስ ምህላው ዝፍለጥ ኮይኑ፣ እዚ ንምግታእ ዋሕዚ ስደትን ገበናት ነጋዶ ደቂ ሰብን እናተባህለ ኣብ መንጎ መንግስቲ ሱዳንን ስርዓት ኣስመራን ዝካየድ ጸወታታት ካብ ክውንነት ዝረሓቐ ከም ዝኾኑ እዮም ዝተፈላለዩ ወገናት ዘረድኡ። ዞባ ከሰላ ዝበዝሑ ስደተኛታት ከም መተሓላለፊ ናብ ማእከላይ ከባቢታት ሰሜን ሱዳን ከም ዝጥቀሙላ ዝፍለጥ ኮይኑ፣ ቀንዲ መዓስከር ናይቶም ምስ ስርዓት ኣስመራን ካርቱምን እናተዋገኑ ዝሰርሑ ዘይሕጋውያን ነጋዶ ደቂ ሰብ ኮይና ከም ዘላ እዮም ናይ ቀረባ ተዓዘብቲ ዝምስክሩ። ስርዓት ኣስመራ ኣብ ወጻኢ ሃገራት ናብ ዝርከባን ብደለይቲ ለውጢ ንዝምእዘናን መራኸቢ ብዙሓን ኣገደስቲ ምስጢራት ተመሓላልፉ ኣለኹም ብምባል ነስታት 23 ነባሮ ከተማታት ኣስመራን ከረንን ኣሲሩ ከም ዘሎ ምንጭታት ድምፂ መድረኽ ኣቃሊዖም። እዞም ካብ 9 ክሳብ 16 ታሕሳስ 2014 ካበየ ቦታኦም ተተኣርዮም ኣብ ከባቢ ጸጸራት ኣብ ዝርከብ መመርመሪ ቦታ ተኣሲሮም ዘለዉ ዜጋታት ሰራሕተኛታት ቤት ጽሕፈት ፕሬዚደንት፣ ፖሊስ፣ ምምሕዳራትን ሚኒስትሪታትን ዝነበሩ ኮይኖም መሰረታዊ ጠንቂ መእሰሪኦም ከዓ ኢንተርነት ንነዊሕ ሰዓታት ትጥቀሙን ኣብ ቤት ጽሕፈትኩም ካብ መሳርሕትኹም ክውል ኢልኩም ትሰርሑን ዝብሉ ዘይጭበጡ ሓቅታት ከም ዝኾኑ ክፍለጥ ተኻኢሉ ኣሎ። ምዚ ኣብ ዝተዛመደ ዜና ብሓሙስ 18 ታሕሳስ 2014 ካብ ክፍሊ ኣገልግሎት ቴሌኮሙኒኬሽን ኤሪቴልን ሚኒስትሪታትን ከምኡ እውን ቤት ጽሕፈት ሃገራዊ ድሕነት ንዝተዋፅኡ ሰራሕተኛታት ነዚ ካብ ውሽጢ ሃገር ናብ ማዕከናት ዜና ደለይቲ ለውጢ ዝልሑኽ ዘሎ ሓበሬታታት ዘመልከተ ኣብ ቤት ጽሕፈት ፕሬዚደንት ፍሉይ ኣኼባ ከም ዝተገብረሎም ምንጭታትና ኣመልኪቶም። ኣብቲ ፍሉይ ኣኼባ ንመራኸቢ ብዙሓን ወጻኢ ዝምግቡ ዘለዉ ዜጋታት ንምቕያዶምን ኣየኖት ሜላታት እናተጠቕሙ ሓበሬታታቶም የልሕኹ ኣለዉ ንምፍላጥን ክግበሩ ብዛዕባ ዝኽእሉ ስጉምትታት ሰፊሕ ሸፈነ ከም ዝተዋህቦ ክፍለጥ ተኻኢሉ ኣሎ። ኣኼበኛታት ሓበሬታታት ካብ ውሽጢ ሃገር ንዘስልኹ ዘለዉ ዜጋታት ብጥርጠራ ይኹን ብዘይጥርጠራ ክጸናጸኑን ክከታተሉን ካብ ቤት ጽሕፈት ፕሬዚደንት ተሓታትነት ዘይብሉ ሓላፍነት ከም ዝተዋህቦም ዘመልከቱ ምንጭታትና፣ ካብ ውሽጢ ሃገር ናብ ማዕከናት ዜና ደለይቲ ለውጢ ኣገደስቲ ሓበሬታታትን ምስጢራትን እናስለኹ ንጉጉይ ኣካይዳታት ስርዓት ኣስመራ ዝኽሽሑ ዘለዉ ጀጋኑ ዜጋታትና ኣብ ኣሰራርሖኦም ጥንቃቄታት ከመዝግቡ ተማሕጺኖም። ኣብ ዝሓለፋ ውሑዳት ኣዋርሕ 15 ብስርዓት ኣስመራ ዝተመርጹ ሰራሕተኛታት ኤሪቴል ኣብ ምጽንጻን ናይ ቴሌፎን ዝርርባትን ኣብ ምዝቋቕ ናይ ኢንተርነት መልእኽትታትን ንኽነጥፉ ካብ ቻይና ብዝመጹ ክኢላታት ኣብ ከባቢ ሰምበል ኣብ ዝርከብ ፍሉይ ቦታ ይዕለሙ ከም ዘለዉ ዝዝከር ኮይኑ፣ በዚ ስርዓት ዝግበር ዘሎ ካብ ውሽጢ ሃገር ንዝወጹ ኣቃላዕቲ ሓበሬታታት ናይ ምዕፋን ተግባራት ልዕሊ ካልእ እዋን ዛይዱ ከም ዘሎ እዮም ናይ ቀረባ ተዓዘብቲ ዘገንዝቡ። ብግጉይ ምሕደራ ስርዓት ኣስመራ ዝጋደድ ዘሎ ሕርቱም ማሕበራዊ ቁጠባዊ ህይወት ዝጠንቁ ቅትለትን ስርቅን ኣብ ሓያሎ ከተማታት ሃገር ይብእስ ከም ዘሎ ምንጭታት ድምፂ መድረኽ ገሊጾም። ብፍላይ ኣብ ከተማ ኣስመራ እዚ ተርእዮታት እዚ መግትኢ ተሳኢንዎ ከም ዘሎ ኣብ ክፍሊ ህጹጽ ረድኤት ናይ ሆስፒታል ኦሮታ ድሕሪ ሰዓት 10 ናይ ምሸት ኣብ ዘሎ ግዜያት ናይ ዝረኣዩ ግዳያት ዝረፋን ክትራንን ዝኾኑ ዜጋታት ቁጽሪ ኸኣ እናዛየደ መጽእ ምህላው ዘመልከቱ ምንጭታትና፣ ብሕልፊ ኣብ ልዕሊ ደቂ ኣንስትዮ ዝግበር ዘሎ ኣካላውን ጾታውን ዓመጻት ልክዑ ሓሊፍዎ ከም ዘሎ ኣተሓሳሲቦም። ከም ሳዕቤን ናይዚ ምልእቴ ሰረቐ ብርሃን ዝተባህለት ዜጋ ግዳይ መኽተርትን ኣካላዊ ዓመፅን ኮይና ህይወታ ከም ዝሰኣነት፣ ኣብ እዋን እቲ ሓደጋ ምስኣ ዝነበረት ሓፍታ እውን ተመሳሳሊ በደል ወሪድዋ ኣብ ሆስፒታል ኦሮታ ሕክምናዊ ሓለዋ ይግበረላ ከም ዘሎ ክፍለጥ ተኻኢሉ ኣሎ። ስርቅን ዝርፋን ብሰንኪ እቲ ኣብ ሰፊሕ ከባቢታት ሃገር ከም ንቡር ተወሲዱ ዘሎ ምቁራጽ ሓይሊ መብራህቲ ይጓሃሃር ከም ዘሎ፣ ሓደ ነባሪ ጸላም ብዝተጎልበቡ ሰረቕቲ ንዝወርዶ ዘሎ በደል ንምሕባር ናብ ከባቢ ምምሕዳራቱን መደበራት ፖሊስን ምዝኸይድ ከኣ ንነብሱን ንስድራ ቤቱን ባዕሉ ክከላኸል ከም ዝንገሮ ዘመልከቱ ምንጭታትና፣ ስርዓት ኣስመራ ክሳብ ክንደይ ንዘቤታዊ ጸጥታዊ ዘይምርግጋእን ማሕበራዊ ሕንፍሽፍሽን ይሰርሕ ከም ዘሎ ዘመስክር ህያው ኣብነት ከም ዝኾነ ኣስሚሮምሉ። ስርዓት ኣስመራ ህዝቢ ዝዓበዩ ሃገራውያን ሕቶታት ከየልዕል ርዒዱ፣ ኣብቶም ጸበብቲ ጸገማት እንዳሸመመ ናብ ማሕበራዊ ውድቀት ክመርሖ ይጽዕት ከም ዘሎ ዘገንዘቡ ናይ ቀረባ ተዓዘብቲ፣ ኣብ ሓያሎ ከተማታት ናይ እምባጋሮ ጉጅለታት እናመልመልካ፣ መሰረታውያን ጠለባትን ቀረባትን ህይወት እናኸላእካ፣ ዓቕሊ ዘጽብቡ ወተሃደራዊ ታዕሊማትን መጸዋዕታታትን ብቐጻሊ እናመሓላለፍካ ዝግበር ዘሎ ጸቕጢ ንራዕዲ እቲ ስርዓት ዘመስክር ቀጥታዊ መርኣያ ከም ዝኾነ የብርሁ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ፣ እዚ ድምፂ መድረኽ ኤርትራውያን እዩ። መደብ ሰንበት ምስ ድምፂ መድረኽ። ሰላም፣ ኣብዛ ዘለኹሞ ውሽጢ ሃገርን ወፃእን ብምዃን እትከታተሉና ዘለኹም ሰማዕትን ተሳተፍትን መደብ ድምፂ መድረኽ ሰንበት ከመይ ቀኒኹም? ሎሚ እውን ዝተፈላለየ ዝመልእኽቱ ጽሑፋትን ኣብ መንጎ መንጎ ዝኣቱ ዜማታትን ኣወሃሂድና ናባኻትኩም ከነብሎ ተዳልዩና ኣለና። ከም ኩሉ ግዜ ምክትታልኩም ዝዕድም ኣዳላዊትን ኣቕራቢትን እዚ መደብ እዚ ኣስመረት መድሃኔ። ሰናይ ምክትታል። እምበኣርከስ ተኸታተልትና ናብ ሕቶ ሰንበት ንሓልፍ ኣሎና። ኣብ ናይ ሎሚ ሕቶ ሰንበት መደብና ጽሕዲ ልደት ኣበየናይ ክፍለ ዓለም ንፈለማ እዋን ተራእዩ ወይ እውን ተጀሚሩ? ክደግሞ እየ። ጽሕዲ ልደት ኣበየናይ ክፍለ ዓለም ንፈለማ እዋን ተራእዩ ወይሲ ተጀሚሩ? መልሲ ናይዚ ሕቶ ኣብ መዛዘሚ ናይ መደብና ክንምልሳ ኢና። ናብ ዝስዕብ ትሕዝቶ ክንሓልፍ ክቡራት ተኸታተልትና፣ ስምረትናን ሓድነትናን ኣብ ሓበራዊ መረዳእታ። እዚ ስዒቡ ናይ ዘቕርብ ኣርእስቲ ጽሑፍ እዩ። ንምሉእ ትሕዝቶ ድሕርዛ መሰጋገሪት ሙዚቃ። ሓያል መንነት፣ ሓድነትን ሓበራዊ ራእይን ኣብዛ ዘለናይ ዓለም ንዓወት ሓንቲ ሃገር ዘገድሱ ረቋሒታት እዮም። ህላወ ወይ ዘይህላወ እዞም ረቋሒታት ሓደ ካብቶም ወሰንቲ ምኽንያታትን ፍልልያት ሃገራት ኣብ ምዕባለ ውሕስነትን ዓቕሚ ጽልዋን ኮይኑ ይርከብ ኣሎ። እንተኾነ ሃገራት ነዞም ብልጫታት ክውንናን ከይክውንናን ናቱ ታሪኻዊ መግለጺ ክህልዎ ይኽእል። ንኣብነት፣ ኣብ ብዙሓት ኣርዑት መግዛእቲ ዘረኻኸበለን ሃገራት ምዕባለ እዞም ረቋሒታት ኣብ ትሑት ደረጃ ዝርከብ ብምዃኑ፣ ንልምዓታዊ ምዕባለአን ዕንቅፋት ካብ ምዃን ሓሊፉ ምኽንያት ግርጭታትን ሕንፍሽፍሽን ክኸውን ጸኒሑ ኣሎ። ሓደ ምኽንያት ናይዚ ኩነት እዚ ኸኣ ባህርያዊ ምዕባለ መንነትን ሃገራውነትን ኣብዘን ሃገራት ብምትእትታው መግዛእቲ ተቖጺዩ ምንባሩ እዩ። ድሕሪ ናጽነት እውን እዘን ሃገራት ሓያል መንነት ከማዕብላ ኣይከኣላን። ከም ውጽኢቱ ኸኣ ግዳይ ድሕረት ኮይነን ኣለዋ። ምኽንያቱ መንነት ዘይጭበጥ ኣምርን ምስ ተመክሮ ቁርጺ ክቕይር ዝኽእል ስለ ዝኾነ ኸኣ እዩ። ብዛዕባ ባህሊ፣ ታሪኽን ህሉው ብድሆታትን ዝህሉ ሓበራዊ መረዳእታ ኣብ ጉዳይ መንነት ወሳኒ ተራ ኣለዎ። እንተኾነ ግን መብዛሕትኡ ግዜ መንእሰያት ብዛዕባ ሃገርና ዘለና ኣፍልጦ ካብ ዘንበብናዮ ወይ እውን ዝተምሃርናዮ ብምዃኑ ብዙሕ ከም ዝጎድለና ዘዛርብ ኣይኮነን። ኩሉ ብክልሰ ሓሳብ ንፈልጦ ግን ብተግባር ምስ ዘይነሰንዮ ምሉእነት ክህልዎ ኣይክእልን። እዚ ምሉእ ፍልጠት ንንቕሓት ናብ ነገራዊ ሓይሊ ንምቕያር ኣገዳሲ ባእታ ዘቕርብ እዩ። በዚ መንገዲ እዚ ኸኣ ጥሩፍነትናን ንሃገራዊ መንነት መንእሰያትና ኩሉ መዳያዊ ህሉው ብድሆታትን ዕድላትን ዘለና መረዳእታ ኸኣ ኣብ ስምረትን ኣጠማምታናን ራእይናን ንመጻኢናን ኣገዳሲ ግደ ኣለዎ። ምኽንያቱ ስሙር ርድኢት ናብ ስሙር ኣተሓሳስባ፣ ኣብ መወዳእታ ኸኣ ናብ ስሙር ስምዒት ዘሰጋግር ድንድል ብምዃኑ ኣብ ሃገራዊ መንነትና ዝጭበጥ ሓይሊ ይኸውን። በቲ ካልእ ሸነኽ እውን ኣብ ውዑይን ዝሑልን ንስለ ኤርትራ ዋጋ ዝኸፈሉን ዝኸፍሉን ዘለዉ ጀጋኑ መንእሰያት ድምጾምን ቃሎምን ዘስምዑሉን ኢህን ሚህን ዝብሉሉ መድረኽ እዩ። ኣብዚ ኣጋጣሚ ተመክሮታት ምልውዋጥ ዘይተርፍ ስለ ዝኾነ፣ ዝተሓልፈን ዝስራሕ ዘሎ ታሪኽን ንኽንርዳእ ከነስተማቕርን ርሒብ ዕድል ዝህብ ይገብሮ። ብተደጋጋሚ ከም ዝበሃል፣ ናይ ሓደ ነገር ክብሪ ብመጠን ዝተኸፍለሉ ነገር ክልካዕ ይከኣል እዩ። መንእሰያትና ንሃገርና ዝተኸፍለን ጌና ዝኽፈል ዘሎ ዋጋን ኣብ ዘይፈልጡሉ እዋን እዩ ክብሪ ሃገር ኣብ ኣእምሮኦም ግቡእ ቦታ ዝርከብ። እዚ ብተርኡ ኸኣ ሓበራዊ መንፈስን ሓድነትን ዘዛሪ ምንጪ ብምዃኑ የገልግል። መንእሰያት ሓሳብ ዝለዋወጥሉን ሓበራዊ መረዳእታ ዘማዕብሉሉን ከም ምዃኑ መጠን ኣብ ምህናጽ ሓያል ሃገር መሰረት ዘንጽፍ እዩ። ክብሪ ስምረትናን ጥምረትናን እምበኣር እዚ እዩ። ምኽንያቱ ኤርትራ ኣብ ብሩህ መጻኢ ዘለዋ እምንቶ ከውሕስ ዝኽእል ስለ ዝኾነ። ክሳላ ባዕለይ ክሳላ፣ ክሳላ ናታ ክሳላ፣ ክሳላ ነዛ ጥቓይ ዘላ፣ ዘሕምቖለን እባ ናይ ተምስላ፣ ገድሪ ኩላ ርሒቓ ገሻን ከላ፣ ገድሪ ኩላ ርሒቓ ገሻን ከላ። ገሻላ እምበር ተትህሉ ገድሊ፣ ገሻላ እምበር ተትህሉ ገድሊ፣ ኣይደኣ እሞ ዘይትረአ ኣብ ከውሊ፣ ሕማቕን ጽቡቕን ከተለሊ። ገሻላ እምበር ገድሊ እንተትህሉ፣ ገሻላ እምበር ገድሊ እንተትህሉ፣ ምርአና መሰላ ክትሕሉ፣ ምርአና መሰልና ክትሕሉ። እንታይ ድዩ ዝብል ዘሎ ህዝቢ ኩሉ? ከም ኢዲ ረኸበን ካብ ምትሓሉ፣ ደላይ ፍትሒ ክሰምዕ ጽን ኢሉ፣ ዕድመ ክልተ ጎበዝ ተመንጢሉ። ኣይኸውን ኣሎ ቃል ብሉ፣ ተሰዊሩ ይኮነን ተኸዊሉ። ይኸዱ ዶ የለውን ናይ ኣጋምሸቴ፣ ደሃይ ስኢኖም ገለ ናይዞም ቆልዑቴ፣ ይጥቀሙና ኣለዉ እዛ ኢንተርነቴ፣ እንታይ መረቡ ደኣ እንታይ ሰክዐቴ፣ ንሶም ገፉ ኣለዉ ዘይመለሳ፣ ዓለም ከባሕሪ ኮይና። ናኻ ዓሳ ዶ ናኻ ዓሳ፣ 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 ናኻ ዓሳ ዶ ናኻ ዓሳ። ኣብ ኤርትራ ኣባላት ሓይልታት ምክልኻል ናይ ሓንቲ ኣሃዱ ተኣኪቦም ነንሕድሕዶም ብዛዕባ ህልው ኩነታት ሃገርን መጻኢኦም ኣብ ዘየንፍት ኩነታት ኣብ ዝዘራረብሉ ዝነበሩ እዋን፣ ሓደ ካብ መንእሰያት፣ "ያ ጀምዓ፣ ንሕና ክሳብ መዓስ ኢና ኣብዚ መጻኢና ኣብ ዘይንእፍተሉ እዋን ዕድሜናን ግዜናን ከነብሊ? ወረ ክሳብ መዓስ እዩ?" ክብል መረርኡ ኣብ ዝገልጸሉ ዝነበረ እዋን፣ ሓደ ካብቶም ብጽንታ ክሰምዖ ዝጸንሐ መንእሰይ፣ "ኣንታ ሓወይ፣ እሞ እንታይ ኢና ክንብል? እሞ እዛ ኤርትራ ናብ ካልኦት ከይነካርያስ ከኣባ ኤሌክትሪክን ማይን የብላ?" ክብል ምላሹ ሃበ ንብለኩም። ስዒቡ ክቐርብ መስርዕ ሒዙ ዘሎ መደብና ምስትምቓር ግጥሚ ይኸውን። ንሎሚ ኣብ ምስትምቓር ግጥሚ ሓደ ካብ ዓሚልን ተሳታፍን መደብና ዝኾነ ገሪ ሃብቶም ካብ ሽወደን "ክትፈትዉ ክትጸልኡ" ብዝብል ኣርእስቲ ብድምጹ ባዕሉ ከቕርባ እዩ። ንገሪ ሃብቶም ስለቲ ቀጻሊ ተሳትፎኡን ኣበርክቶኡን እናመስገንኩ ማይክሮፎን ናባኻ ገሪ። ክትፈትዉ ክትጸልኡ። ኣብ ዓራተይ ተጋዲመ ብዝኽሪ ተዋሒጠ፣ ምስ ስደትን መከርኡን ተፋጢጠ ኣብ ዝነበርኩሉ ኣጽዓሪ ህሞት ዕዝር ኣቢሉኒ ንእሽቶ ሞት። መንእሰይ ተኣኪቡ ካብ ፈቐዶ ስደት ክንፈጎ ቤቱ ክብጽሖ፣ ንናይ ሰላሙ መፍትሕ ክኾነላ መርሖ፣ ሕልሚ ውሻጠ ኣብ ምድሪ ቤት ከግህዶ፣ ዕልል ክበሃል ኣብ ቅርዓት ከሎ እዚ ስርዓት፣ ሬሳኣ ክትቀብር ዘይቀበጸት ገዛ፣ ርዳእ ሲናይ ርዳእ ላምፐዱዛ። ኣብቲ ጎደና መንእሰይ ተኣኪቡ፣ ኣጆኻ ህዝበይ ክኾነካ እንግዳ፣ ከብቅዕ ኩሉ ይኣኽለካ ይወዛ እናበለ ሽግ ለውጢ ክውልዓ፣ ባንዴራ ሕድሪ እውን ዝያዳ ሕሉፍ እናኣንበልበለት ስለ ዝተራእያ ሓድሽ ምዕራፍ፣ ኣደ እውን ዓሊላ ኣቦ ደቢሉ፣ ኤርትራናስ ወሊዳ ጸኒታ ኣብ ዝተባህለሉ፣ ወለዶም ሪኦሞ ክኾኖም ዋልታ፣ ኣይጠፍኡን እባ ከሎም ኣንታ ኣለውን ኣባ፣ ራህዋ ከምጽኡ ዝገጥሞ ንጸበባ፣ ሕጊ ከጽድቑ ጻህያይ ብልሽውና ዝምሕዉ፣ ሕልና ታቦቶም ሕድሪ ዝሕልዉ እናበለት ኣደ ኣቦ እውን ከምኡ ኣሕሊሙንስ ብልበይ ተመንየዮ ክትፈትዉ ክትጸልኡ፣ ብልበይ ተመንየዮ ክትፈትዉ ክትጸልኡ። ገሬ ሃብቶም ካብ ሽወደን። ተኸታታሊ መደብና ሃብቶም በርሀ ካብ ኡጋንዳ ጥቕሲ ሰንበት ሰዲዱልና ኣሎ። ሃብቶም፣ ስለቲ ተሳትፎኻ ኣቐዲምና እናመስገና፣ ናብ ጽሑፍካ። ኩሉ ዓቕምኻ ዝገብሮ ዘበለ ግበር፣ ድሕሪኡ ኣይትጨነቕ፣ ተሓጎስ። ቤንጃሚን ፍራንክሊን። ድኹም ሰብ ይቕረ ምባል የጸግሞ። ልዕሊ ኩሉ ይቕረ ምባል ካብቲ ዝሓየለ ወገን እዩ ዝርከብ። ማህተማ ጋንዲ። ብዛዕባ ሰባት እትዛረቦ ዝኾነ ሰናይ ነገር እንተ ደኣ ዘይሃልዩካ፣ ንዓ ኣብ ጎድነይ ኮፍ በል። ኣሊስ ሩዝቨልት። ጸልማት ካብ ጸልማት ዘይኮነ ካብ ብርሃን እዩ ዝውለድ። ጽልኢ ካብ ጽልኢ ዘይኮነ ካብ ፍቕሪ እዩ ዝውለድ። ማርቲን ሉተር ኪንግ። ነመስግነካ ሃብቶም በርሀ። ህሌና የእምበር ቀቤና ግን እምበርቱ እብላህ በትነው እዴና ክልትም ሸዓብና ትትለውሌ አዜማ እኩይ እንቱም ጉንሑና ጉንሑና ግል ኸድራ ህሌና። ህሌና ይእምበርክ አቤና ግን እምበርቱ እብላህ በትነው እዴና ክልቱም ሸዓብና ትትለውሌ አዜማ እኩይ እንቱም ጉንሑና ጉንሑና ገልዓድና ህሌና። ጅርበቱ እኪ እዛ ብሩድ ዓረፋ ንኣምሩ ታሪኽ ኣቐን ኣሽዋ ቀትረፋ ኮንቱር ልግባ ማሕበርኩም ማሕበርኩም ለበዓል ኣማን ካረፋ። ኣማን ምንትትሃገና ተሓዘኩና ብሓዚ ሸዓብና የምኩም የሃላ ልሕክመት ግቦ ወኻዲ። ኣማን ምንዲ በለስና ተሓዘኩና ብሓዚ ሸዓብና የምኩም የሃላ ልሕክመት ግቦ ወኻዲ። ሓራሕመትኩም ይንገቢ እክል ሰላዲ ኣግል ኣማና ደልና ቁመይ በድል ሕናዲ ጀላብ ዓድና ነብር ነብር ህሌት እና ስራዲ። ብትትሐለሞይ ንብለኩም ወከም ሐዘኩም ትሐለሞ ይንዓኹሉ ልሳንኩም ወይንብለኩም ዘሞ። ኣብ ፈላሚ ትሕዞና ኣብ መዛዘሚ ናይ መደብና ትምለስ ሕቶ ኣቕሪብና ነርና። እታ ሕቶ ጽሕዲ ልደት ኣበየናይ ክፍለ ዓለም ንፈለማ እዋን ተራእዩ ወይ እውን ተጀሚሩ? መልሲ ናይዚ ሕቶ እምበኣር ጽሕዲ ልደት ንፈለማ እዋን ዝተራእየሉን ክበዓለሉ ዝጀመረን ኣብ 25 ነሃሰ ድሕሪ 300 ዓመት ናይ ልደተ ክርስቶስ ኣብ ሮማ ኢጣልያ እዩ። በሉ ተኸታተልትን ተሳተፍትን መደብና ንሎሚ ክቐርብ ተዳልዩ ዝነበረ ትሕዝቶ ኣብዚ ዛዚምና ኣሎና። ክሳብ ዝመጽእ ሰንበት ብኻልእ መደብ እንራኸብ ክንፋነወኩም ኢና። ሰላም ቅነ ንኹላትና። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና ምክትታልኩም እንዳመስገንና ኣብዚ ክንሰናበተኩም ሶሉስ ምሸት ምስ ካልእ ትሕዝቶ ክንመለሰኩም ኢና። ክሳብ ሽዑ ሰናይ ቅነ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ምስ ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ክቡራት ሰማዕትና፣ ምስ ራድዮ EYSC ኢኹም ዘለኹም። ሎሚ 21 ታሕሳስ 2014 ዓመተ ምህረት እዩ። ኣብ ናይ ሎሚ መደብና መልእኽቲ ተስፋ ካብ ኣባላት EYSC ናብ ህዝቢ ኤርትራ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ሰላም ዓመት ይግበረልና። ሰላም ዓመት ይግበረልና። ሓድሽ ዓመት ኣብቂዕና፣ ከየጉደለ ጥዕናና፣ ኣኻኺቡ ንኹልና። ሓድሽ ዓመት ኣብቂዕና፣ ሰየስና፣ ሰየስና፣ እንቋዕ ኣብዚ ኣብቅዓና። ሰየስና፣ ሰየስና፣ እንቋዕ ኣብዚ ኣብቅዓና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ሰላም ዓመት ይኹነልና። ሰላም ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ርሑስ ዓመት ይግበረልና። ሰላም ዓመት ይግበረልና። ሓድሽ ዓመት ሓድሽ መንፈስ፣ ሰዓዓሙ ኩሎም ብሓጎስ፣ ተሓጉሾም ኩሎም ክስሕቁ፣ ተተኳሲ ከባርቑ፣ ረኣኽዎ ሰዓዓሙ ንኣዋርሕ ተቐያየሙ፣ ረኣኽዎ ሰዓዓሙ ንነዊሕ ግዜ ተቐያየሙ። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ርሑስ ዓመት ይግበረልና። ኣብ መዛዘሚ ወርሒ ታሕሳስ ኢና ዘለና። ን2014 ዓመተ ምህረት ደሓን ኩኒ ኢልና፣ ን2015 ዓመተ ምህረት እንቋዕ ብደሓን መጻኺ ንምባል ኣብ ምሽብሻብ ንርከብ። ሻምፓኝ ተተኲሱ፣ ምቁር ሕብስቲ ቶርታ ተቖሪሱ፣ ኣብቲ ሰቲ ዝተነስነሶ ዳስ ርሑስ ሓድሽ ዓመት ንኽንብል ኣብ ምድላው ንርከብ። ህዝቢ ዓለም ብእንግሊዝ ሃፒ ኒው ይር፣ ብስጳኛ ፈሊዝ ኣኖ ኖቫ፣ ብጣልያን ፈሊቸ ኣነ ኖቫ፣ ብፈረንሳይኛ ቦነ ኣነ ኤት ቦነ ሳንቴ፣ ብኣምሓርኛ እንኳን ለአዲስ ዓመት አደረሳችሁ፣ ብስዋሂሊ ኩዋ ና ምዋካ ምፒያ ምዌማ፣ ብጀርመን ፍሮየስ ኑዌስ ዣረ፣ ብዓረብኛ ኩሉ ሰና ወእንቱም ጠይቢን፣ ብራሻ ሲኖቪም ጎዳም፣ ብቻይና ቪንያን ኳንሊ ክብሉ ቁሩባት መዓልታት እየን ተሪፈናኦም ዘለዋ። ዓመት 2014 ነቶም ሰናይ ዝኾነትልኩም፣ እንታይ እዋኑ እዩ እዚ ግዜ ሓሊፉ እትብሉኒ ዘለኹም፣ ኣብ 2015 ዓመተ ምህረት ካብኡ ንላዕሊ ሰናይን ፍቕርን ሰላምን ንኽትረኽቡ ንምነየልኩም። ነቶም ብዝተፈላለየ ምኽንያት 2014 ዓመተ ምህረት ኩርኳሕ ዝኾነትኩም ደቂ ኤረይ፣ ኣጆኹም፣ ኩሉ እቲ ሕማቕ ተረኽቦ ኣብቂዑ፣ እዛ ኣብ ቅድሜኹም ዘላ ዓመት፣ ዓመት ተስፋን ብርሃንን ጠጥዑሙ እትርእዩላ ዓመት ክትኮነልኩም፣ ንሕና ኣባላት EYSC ሰናይ ትምኒትና ንልግሰልኩም። ንዓለም ብተስፋ ኢና ንነብራ እሞ፣ ኩሉ ግዜ ትስፉዋት ንኹን። ተስፋ ዘለዎ ሰብ ድኻ ክንሱ ሃብታም፣ ዘይተማሃረ ክንሱ በሊሕ፣ ጥዕና ዘይብሉ ክንሱ ጥዑይ እዩ እሞ፣ ደቂ እዛ ሓላል ክንሳ ብዘይ ሓላላት ዝተጠልመት ኤርትራ ኩሉ ግዜ ትስፉዋት ኩኑ። ኤርትራ ሃገርና ኣጆኺ፣ ሕሰምኪ ኣብቂዑ፣ ራህዋኺ ክመጽእ እዩ። እቶም እነፍቅረኪ ደቅኺ፣ ካብቲ እሾኽ ምድሪ ቤት ከነናግፈኪ ምዃንና ጥራይ ዘይኮነስ፣ ናብ ካልኦት ተናደፍቲ መርዛማት እውን መሊስና ከም ዘይንበኪ ኣብዛ ሓዳስ ዓመት ቃል ንኣቱ። ኣብዛ ትመጽእ ዓመት ኩሉ ሕሰምና ከብቅዕ፣ ብሓደ ሳቦያ ኢልና ንለዓል። ጎደና ሓርነት ስማዊ ምዃኑ ተሪፉ፣ ናይ ብሓቂ ጎደና ሓርነት፣ ታሕሪር ስኩዌር፣ ሊበሪቲ ኣቬኒው ኮይኑ፣ ኣንቲ ኤረይ ኩሕሎ፣ ኣስመራ ዶ ብደምሒት ትሕሎ፣ ውልቀ መላኺ ኢሳያስ ይተዓሎ ኢልና፣ ኣብቲ ማእከል ኮምቡሽታቶ ብጓይላ እንኹደላ ዓመት ትኹነልና። እቶም ብሰንኪ ጭካኔ ኢሳያስ ንዓመታት ዘይተረኣዩ ኣሕዋትን ኣሓትን፣ ወለድን ደቅን ዝረኣዩላ፣ እቶም ኣብ ማሕዩር ዝሳቐዩ ዘለዉ ፍትሕን ፍርድን ዝሰኣኑ ምቑሓት ዝፍትሑላ፣ መንእሰያትና ናብ ስደት ዘምርሑላ ዘይኮነት፣ ካብ ስደት ናብ ዓዲ ዝኣትዉላ፣ ካብ ባርነት ሃገራዊ ኣገልግሎት ዝናገፉላ ዓመት ይግበረልና። ደጊምና ርሑስ በዓል ልደትን ሓድሽ ዓመትን ንኣብ ውሽጥን ደገን እትርከብ ህዝቢ ኤርትራ። ኤርትራውያን መንእሰያት ንለውጢ፣ EYSC። ኣነ እቲ ትምኒተይ፣ ኣነ እቲ ድሌተይ፣ ኣኻኺበ ፋሕ ዝበሉ ኣሕዋተይ፣ ኣብ ሕቑፎኺ ኣብ መወቕቲ ቤተይ፣ ኣብዛ ሓዳስ ዓመት፣ ኣብ በሪኽ ሓርነት፣ ሽግ ወሊዐ ብርሃን፣ ኣብ ሰላምን ራህዋን፣ ሳኺ፣ ሳኺ፣ ሳኺ። ኣብዛ ሓዳስ ዓመት ሓጎስ ክኾን ፌስታ፣ ስመር ወዲ ሃገር ሕጂ እያ ሰዓታ። ነኾ ጸርጊ ብርሃን ብጩራ ቀረባ፣ ጸልመት መትዩ ዝብል መሬት ኣብ መርሓባ። ኣጆኺ ኤረ መጻኹ ምስ ኣሕዋተይ። በደልትኺ ክኸውን ዘበን ተኣኻኸብ ግዲ በሲ ዓደይ ተምሳል ደበስ እያ። ዓመት ለውጢ ነጥበ መቐይሮ ነቲ እከይ ትሰናይ ክስዕሮ ክንቅልቦ 9-0። ልቢ ግበር ሓወይ ስቕታኻ ይኣክል ህይወት ተረጋጊኡ መታን ስኽን ክብል ሓዲድ ፍትሒ ርገጽ ከሎ ብኣጋ ዝጥምጥምን ደበን ኣንታ ላንጋ ላንጋ። ናይ ዮውሃና መልእኽቲ ብምኽንያት ሓድሽ ዓመት 2015። ብመጀመርታ ነቲ ኣብ መላእ ዓለም ዝርከብ ህዝቢ ኤርትራ፣ ብፍላይ ከኣ ነቶም ኣብ በረኻታት ሲናይ ብበደዊን ዝሳቐዩ ዘለዉ፣ ኣብ ሳህራ ብደላሎ ዝንከላበቱ ዘለዉ፣ ኣብ ፈቖዶ መዓስከራት ስደተኛታት ዝኽርትቱ ዘለዉ፣ ኣብ ኤርትራ ኣብ ማእሰርቲ ተሓይሮም ዝርከቡ፣ ኣብ በረኻታት ኤርትራ ኣብ ገደብ ዘይብሉ ባርነት ዕድመ ንእስነቶም ዘሕርሩ ዘለዉ መንእሰያት፣ ኣብ ዓድን ከተማን ጠዋሪ ስኢኖም ዝርከቡ ወለዲ፣ ንቡር ፍቕሪ ስድራ ቤት ዝተሓረሞም ህጻናትን እንቋዕ ናብ ሓድሽ ዓመት 2015 ኣብጽሓና ይብል። ብምቕጻል፣ ህዝቢ ኤርትራ መሰረታዊ ሰብኣዊ ክብሩ ተጋሂሱ፣ ንህላውነቱ ብዝፈታተን ኣገባብ ኣብ ሓደገኛ ቀራና መንገዲ ከም ዝርከብ መስክርለይ ዘየድልዮ ሓቂ እዩ። እቲ ካብ ምንቁልቋል ቁጠባውን ማሕበራውን ደረጃ ህዝብና ጀሚሩ ክሳብ ብርሰት ወለዶታት ኣኸቲሉ ዘሎ ብቐንዱ እቲ ኣብ ሃገርና ዝርከብ ውልቀ ምልካዊ ስርዓት ስለ ዝኾነ፣ መኸተ ኣንጻር ጠንቂ ናይዚ ኩሉ መዓት ዝኾነ ስርዓት ይጽንሓለይ ዘየድልዮን ንማንም ዘይግደፍ ናይ ነፍሲ ወከፍና ሓላፍነት ምዃኑ ከዘኻኽር ይደሊ። ኣብዚ ጉዳይ መሪሕ ተራ ክጻወት ዘለዎ ደንበ ደላይ ፍትሒ፣ ካብ ናይ ቅድሚ ሕጂ ተመኩሮታቱ ብምምሃር፣ ንስሉጥ ዓወት ብሓባር ክምርሽ ከም ዘለዎ፣ ግዜ ዝጠልቦ መድረኻዊ ሕቶ ምዃኑ ከስተብህል ይግባእ። ኣብዚ መድረኽ በዓል ገዛ ኮይኑ ነቲ ቃልሲ ዘሳሲ፣ ብቐንዱ እቲ ግዳይ ናይዚ ኩሉ ሽግር ዝኾነ ኤርትራዊ ዜጋ እዩ እሞ፣ ሃየ ብሓባር ኣብዛ ሓዳሽ ዓመት ሳቦያ ንዳግመ ሓርነት ንጨርሕ። 2015 ካብ ባርነት ናብ መላእ ሓርነት ንሰጋገረላን ህዝቢ ኤርትራ ቀሲኑ ዲሞክራሲያዊትን ፍትሓዊትን ሃገር ዝሃንጸላን ዓመት ክትከውን ይምነ። ወደብ ቴድሮስ፣ EYSC፣ ጨንፈር ሃገረ ጀርመን። ርሑስ ሓድሽ ዓመት ይግበረልና። ርሑስ ዓመት፣ ዓመት ፍቕሪ፣ ዓመት ራህዋ፣ ብንጽህና ንቀበላ። ተኸባቢርና ንነብረሉ፣ ተሳኒና ንሓድረሉ፣ ሓወይ ሓፍተይ ንበሃለሉ፣ ውሉድ ወላዲ ዝፋቐረሉ። በዚ ዝመጽእ ዘሎ ሓድሽ ዓመት ንህዝቢ ኤርትራ ከመሓላልፎ ዝደሊ መልእኽቲ እንተሃለወ፣ ዝመጽእ ዘሎ ዓመት፣ ዓመተ ራህዋ፣ ዓመተ ሰላም፣ ዓመተ ቅሳነት፣ ዓመተ ለውጢ ክኾነልና ይምነ። ብተወሳኺ ብፍላይ ከኣ ንሓይልታት ምክልኻል ኤርትራ ከመሓላልፎ ዝደሊ፣ እዚ ዘሎ ኣብ ሃገርና ወሪዱ ዘሎ ኩነታት ለውጢ ከም ዘድሊ፣ ሰዓቱ ሕጂ ምዃኑ ተረዲእኹም፣ እዚ ነዚ ሃገርና ገቢትዋ ዘሎ ስርዓት ኢሳያስ ከተልግስዎ ናትኩም ሓላፍነት ምዃኑ ከዘኻኽረኩም ደሊ። ህዝቢ ኤርትራ ንዓኹም ይጽበየኩም ዘሎ። ከምዚ ትማሊ ነዚ ሃገርና ካብ መንጋጋ ጸላእቲ ዘውጸኹማ፣ ሕጂ ኸኣ ካብዚ መንጋጋ ውልቀ መላኺ ኢሳያስ ከተናግፉ እሞ ህዝቢ ኤርትራ ብሰላም ኣብ ሃገሩ ዝነብረሉ ኩነታት ክትፈጥሩ ሕጂ እውን ደጊመ ከዘኻኽር ደሊ። እዚ ኣብ ደገ ዘለና መንእሰያት ይኹን ብሓባር ህዝቢ ኤርትራ እውን ኩሉ ተስፍኡ ካባኹም እዩ። ነዚ ተረዲእኹም ሓይልታት ምክልኻል ኤርትራ ከምዚ ትማሊ ነታ ሃገር ካብ ባዕዳውያን ነጻ ከተውጽዋ ዝኸፈልኩሞ መስዋእቲ ሕጂ እውን እቲ ሓላፍነት ኣብ ኢድኩም እዩ ዘሎ። ስለዚ ሰዓቱ ሕጂ እዩ፣ ለውጡ ሕጂ እዩ። ኣጆኹም ንብል ኣለና፣ ኣብ ጎንኹም ኣለና። የቐንየለይ። ሞባእ ለባሲ ካብ ኦታዋ ካናዳ፣ ኣባል EYSC ማለት መንእሰያት ኤርትራ ለውጢ። ርሑስ ሓድሽ ዓመት ይግበረልና። ርሑስ ዓመት፣ ዓመት ፍቕሪ፣ ዓመት ራህዋ፣ ብንጽህና ንቀበላ። ተኸባቢርና ንነብረሉ፣ ተሳኒና ንሓድረሉ። ሰላም ክቡር ውፅእ ህዝቢ ኤርትራ። ዓመተ 2014 ተወዲኡ ናብ ዓመተ 2015 እናኣትወሉ ዘለና ቅንያት ብምኽንያት ብምግባር ኣቐዲመ እንቋዕ ናብ ሓድሽ ዓመት ኣብፅሓና ክብል ከለኹ፣ ምስኡ ብምትሓሓዝ ዓመተ 2015 ዓመተ ራህዋ፣ ዓመተ ቅሳነት፣ ዓመተ ሰላም ንኽትኾነልና ሰናይ ትምኒተይ ይገልጽ። ዓመተ 2015 ነቲ ንኹልና ብኽሳድና ሓኒቑ ካብ ሃገርና ኣባሪሩ ኣደዳ ስደት፣ ሽግር፣ መከራ፣ ጥሜት፣ ሞትን ጌርና ዘሎ ውልቀ መላኺ ዕምሩ ተሕፅሮ ዓመት ትኹን። ግን ዕምረ ውልቀ መላኺ ክሓፅር ኩልና ኤርትራዊ ብዘይ ፍርሕን ወዓል ሕደርን ብሓባር ኣብ ኣደባባይ ወፂና ኣባይና ክንሰጉግ ይግባእ። ሓይልታት ምክልኻል ኤርትራ ኣብ ጎኒ ውፅእ ህዝቢ ኤርትራ ደው ክብሉ እውን በዚ ህሞት መልእኽተይ ከመሓላልፍ እደሊ። ኩልና ብሓባር ይኣክል ንውልቀ ምልኪ ንለዓል ንልዕልና ሕጊ ንበል። ኣሮን ሃይለ እየ ካብ ኦክላንድ ካሊፎርኒያ ሰሜን ኣሜሪካ፣ ኣባል ስምረት መንእሰያት ንለውጢ EYSC። ይቐኒለይ። ርሑስ ሓድሽ ዓመት ይግበረልና። ርሑስ ዓመት፣ ዓመት ፍቕሪ፣ ዓመት ራህዋ፣ ብንጽህና ንቀበላ፣ ተኸባቢርና ንነብረሉ፣ ተሳኒና ንሓድረሉ፣ ሓወይ ሓፍተይ ንበሃለሉ፣ ውሉድ ወላዲ ዝፋቐረሉ። ሰላም ተኸታተልቲ ሬድዮ መንእሰያት ንለውጢ ወይ ከዓ ሬድዮ EYSC፣ ሽመይ ዮናስ ገብረ ማርያም፣ ኣባል EYSC፣ ተቐማጢ ዋሽንግተን DC ኤርያ። ከምቲ ልምዲ ሕብረተሰብና ኣብ ሃገራውን ሃይማኖታውን በዓላት ስድራ ቤት ብሓንሳብ ተኣኪቦም ሓጎስን ደስታን ዝካፈሉሉ፣ ከምኡ እውን ስድራ ቤታዊ ሰሓቕ ዝሰቕሉ እዋናትን ግዜያትን እዩ። ብፍላይ እኳ ሃይማኖታዊ በዓላትና ከም በዓል ልደትን ዒድን ዝኣምሰሉ ብናይ ስድራ ቤታዊ መንፈስ ይበዓሉ ምዃኖም ኩላትና ንፈልጦ ባህላውን ሃይማኖታውን ሓቂ እዩ። ከም ዝፍለጥ ኣብ እዋን መግዛእቲ እዚ ሃይማኖታዊ በዓላትና እውን እንተኾነ ብስድራ ቤታዊ መንፈስ ከይነብዕል ዝገብር ዝነበረ መግዛእቲ እዩ ዝነበረ። እወ፣ ናጽነትን ሓርነትን ዘይብሉ ህዝቢ ስድራ ቤታዊ ሰረት ዘለዎ ሃይማኖታዊ ይኹን ሃገራዊ በዓል ከብዕል ኣይክእልን። ስለዚ ኢኻ ኤርትራ ቀያሕቲ ደቃ ንኽትኸፍል ዝተገደደት። እንተኾነ ግን ስርዓት ኢሳያስ በቲ ጨኳንን ሓርነት ዘይህብ ምሕደርኡ ገይሩ ህዝቢ ኤርትራ ዳግማይ ሃይማኖታዊ በዓላቱ ብስድራ ቤታዊ መልክዕ ዘለዎ ገይሩ ንኸየብዕሎ ገይርዎ ንረኽቦ። እወ፣ ስድራ ቤት ኤርትራ ኣብ ምጽናትን ኣብ ፋሕፋሕ ምባልን ንረኽቦ። ኣብ ከምዚ ዝኣምሰለ እዋን ዮሃና ናብ 2015 ኣብጽሓካ ክትብል ኸኣ ዘጸግም እኳ እንተኾነ፣ እቲ ውሽጠይ ዘሎ ባህገይን ድሌተይን ክገልጽ ግን ኣፍቅዱለይ። ፍትሒ ዝነገሳ ሃገር፣ ህዝባ እፎይ ኢሉ ዝነብረላ ሃገር፣ ከምኡ እውን ልዕልና ሕጊ እምበር ልዕልና ውልቀ መላኺ ዘይብላ ሃገር ክትኸውን ኣብ 2015 በዓል ሙሉእ ተስፋ እየ። በዚ ኣጋጣሚ ኸኣ ንኣባላት EYSC ርሑስ ልደት ይግበረልኩም እንዳበልኩ፣ ከምኡ እውን 2015 ሰናይ ድሌታትኩምን ባህግታትኩምን ዝሰመረላ ዓመት ክትኸውን በዓል ሙሉእ ተስፋ እየ። ተሰናዩ። ርሑስ ሓድሽ ዓመት ይግበረልና። ርሑስ ዓመት፣ ዓመት ፍቕሪ፣ ዓመት ራህዋ፣ ብንጽህና ንቀበላ፣ ተኸባቢርና ንነብረሉ፣ ተሳኒና ንሓድረሉ፣ ሓወይ ሓፍተይ ንበሃለሉ፣ ውሉድ ወላዲ ዝፋቐረሉ። ዝኸበርኩም ኣቦታትን ኣዴታትን መንእሰያትን ህፃውንትን ኤርትራ፣ ዓመት 2015 ዓመት ሰላም፣ ራህዋን ፍትሕን ክኾነልኩም እንዳተተምነኹ፣ ኩልና ኤርትራውያን ፖለቲካዊ ጸግዕና ብዘይገድስ ኣብዛ ትመጽእ ዓመት ኣብ ሃገርና ተራኺብና እንተሓቋቐፈላ ክትኸውን ሰላም ትምኒተይ ይገልጽ። ኣምላኽ ከኣ ምሳና ይኹን። ፍጹም ኣረፋይነ፣ EYSC ኦክላንድ ካሊፎርኒያ። ዝኸበርኩም ኣቦታትን ኣዴታትን መንእሰያትን ህፃውንትን ኤርትራ፣ ዓመት 2015 ዓመት ሰላም፣ ራህዋን ፍትሕን ክኾነልኩም እንዳተተምነኹ፣ ኩልና ኤሪትራውያን ፖለቲካዊ ጸግዕና ብዘይገድስ ኣብዛ ትመጽእ ዓመት ኣብ ሃገርና ተራኺብና እንተሓቋቆፈላ ክትኸውን ሰላም ትምኒተይ ይገልጽ። ኣምላኽ ከኣ ምሳና ይኹን። ፍጹም ኣረፋይነ፣ EYC ኦክላንድ ካሊፎርኒያ። ርሑስ ሓድሽ ዓመት ይግበረልና። ርሑስ ዓመት፣ ዓመት ፍቕሪ፣ ዓመት ራህዋ፣ ብንጽህና ንቀበላ፣ ተኸባቢርና ንነብረሉ፣ ተሳኒና ንሓድረሉ፣ ሓወይ ሓፍተይ ንበሃለሉ፣ ውሉድ ወላዲ ዝፋቐረሉ። ብምኽንያት እዚ ሓድሽ ዓመት ከሕልፎ ዝደሊ መልእኽቲ ንኹሉ ህዝቢ ኤርትራ ብሓፈሻ፣ ብፍላይ ድማ ንኣብ ትሕቲ እዚ ዓማጺ ስርዓት መሰሉ ተገፊፉ ዝነብር ዘሎ ህዝብና ሰናይ ትምኒተይ ክገልጽ እፈቱ። ርሑስ ሓድሽ ዓመት ይግበረልና። ዓመተ ሰላም፣ ዓመተ ቅሳነት ራህዋ፣ ምልኪ ፈሪሱ ልዕልና ሕጊ ዝሰፍነሉ፣ ዓመጽ ተወጊኑ ፍትሒ ዝነግሰሉ፣ ስደት ኣብቂዑ ናብ ዓድና ብሰላም ንምለሰሉ፣ ስድራ ቤታት ዝተሓቖፋሉ፣ ቅሳነት ዝዓሰሎ ህይወት ነስተማቕረሉ ዓመት ክገብረልና ይምነ። ደጊመ ርሑስ ሓድሽ ዓመት። ኣንዋር ጃብር ካብ EYS ሆላንድ። ርሑስ ሓድሽ ዓመት ይግበረልና። ርሑስ ዓመት፣ ዓመት ፍቕሪ፣ ዓመት ራህዋ፣ ብንጽህና ንቀበላ፣ ተኸባቢርና ንነብረሉ፣ ተሳኒና ንሓድረሉ፣ ሓወይ ሓፍተይ ንበሃለሉ፣ ውሉድ ወላዲ ዝፋቐረሉ። ሰላም፣ ስመይ ዳንኤል ተኽላይ ካብ EYSC ሎስ ኣንጀለስ እየ። ሎስ ኣንጀለስ ካሊፎርኒያ፣ ሕቡራት መንግስታት ኣሜሪካ ማለት እዩ። በዚ ኣጋጣሚ እዚ ናብ ሙሉእ ዓለም ዘሎ ህዝቢ ኤርትራ ብሓፈሻ፣ ከምኡ ኸዓ ንኣባላት ስምረት መንእሰይ ኤርትራ ንለውጢ EYSC ቅዱስ በዓል ልደትን ሰናይ ሓድሽ ዓመትን ይምነየሎም። ከምቲ ግቡኡ መቸም በዓል ልደት ይኹን ምምጻእ ሓድሽ ዓመት ከምቲ ኩሉ ቤተሰብ ዝተኣኻኸበሉ ዝተሓቋቆፈሉ እዩ ክኸውን ነይርዎ፣ ክኸውን ዝግብኦ። ዕድልና ኮይኑ ግን ህዝብና ዘሕልፎ ዘሎ ምብትታን ስድራ፣ ፍትሒ ስኢኖም ንዓመታት ዝሳቐዩ ዘለዉ ኣሕዋትናን ኣሓትናን ኣቦታትናን ኣዴታትናን፣ ካብ ሃገር ሃዲሙ ክወጽእ ከሎ ብዘጋጥሞ ህሞት ዝሳቐ ዘሎ መንእሰይ ኤርትራ፣ ብሓፈሻ ቅሳነት ኣልቦ ዝኾነ ህይወት ኤርትራን ኤርትራውያን ብምሉእ ልብኻ ዮሃና ዘብል ኣይኮነን። ቀንዲ ምኽንያት ናይዚ መቸም ከምቲ ኩላትና ንፈልጦ ቀይዲ ኣልቦ ዝኾነ ዲክታቶራዊ ስርዓት ኢሳያስ ኣፈወርቂ እዩ። ሃገር ብሕግን ስርዓትን እምበር ብኢደ ወኒን ናይ ሓደ ሰብ ክትመሓደር ኣይትኽእልን እያ። ምኽንያቱ ውጽኢቱ እዚ ንሪኦ ዘለና ስለ ዝኾነ። ስለዚ ሰናይ ሓድሽ ዓመትን ቅሳነትን ፍቕርን ምትሕልላይን ዝመልኦ በዓል ልደት ክኾነልና እናተተምነኹ፣ ንህዝብና ትብዓት፣ ንመንእሰያትና ሓቦ፣ ነታ ብኽንደይ መስዋእቲ ዝመጸት ኤርትራ ኸኣ ኣጆኺ ኤርትራ፣ ሳላ ደቅኺ ክሓልፈልኪ እዩ ክብል ፈቱ። የቐንየለይ። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ሰላም ዓመት ይግበረልና። ሰላም ዓመት ይግበረልና። ሓድሽ ዓመት ኣብቂዕና፣ ከየጉደለ ጥዕናና፣ ኣኻኺቡ ንኹልና። ሓድሽ ዓመት ኣብቂዕና፣ ሰየስና፣ ሰየስና፣ እንቋዕ ኣብዚ ኣብቅዓና። ሰየስና፣ ሰየስና፣ እንቋዕ ኣብዚ ኣብቅዓና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ሰላም ዓመት። ሰላም ዓመት ይኹነልና። ሰላም ዓመት ይግበረልና። ክቡራት ሰማዕትና፣ ስለቲ ምክትታልኩም እንዳመስገና፣ ዝኾነ ይኹን ርእይቶ ወይም ጽሑፋት ምስ ዝህልውኹም ኣብ info@eysc.net ንኽትልእኩልና ብኽብሪ ንሓትት። ደጊምና ርሑስ ሓድሽ ዓመት እንዳበልና፣ በዛ እትቕጽል Merry Christmas, War is Over ትብል ናይ ሰሊን ዲያን ደርፊ ንሰናበተኩም። So this is Christmas, and what have you done? Another year over, a new one just begun. And so this is Christmas. I hope you have fun. The near and the dear ones, the old and the young. A very Merry Christmas and a Happy New Year. Let's hope it's a good one without any fear. And so this is Christmas, for weak and for strong, the rich and the poor ones. The war is so long. And so happy Christmas for black and for white, for yellow and red ones. Let's stop all the fight. A very Merry Christmas and a Happy New Year. Let's hope it's a good one without any fear. And so this is Christmas, and what have we done? Another year over, a new one just begun. And so happy Christmas. We hope you have fun. The near and the dear ones, the old and the young. A very Merry Christmas. It's a good one, without any fear. And so this is Christmas, and what have we done? Another year over, a new